ሃይ ደቂ ነጋውስ፣ ከመይ ኣለኹም? ኣዜቤ፣ ኣነ ብጣዕሚ ጽቡቕ ኣለኹ። ንሳትኩም ከ ጽቡቕ ንክትህልዉ ተስፋ እገብር። እዚ ካሜራ ስናፍቲ ዶ ኸይዱ እዚ ስእሊ፣ ሆፕፉሊ ትርእይዎ ትህልዉ። እዚ ኤኒወይ፣ ከመይ ኣለኹም? ኣነ ጽቡቕ ኣለኹ። ብጣዕሚ ጽቡቕ ግዜ ኢና ዘለና። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ጽቡቕ ግዜ ምዃኑ እዩ ከዓኒ ናይ ኣኳሪዮስ ታይም፣ ናይ ማይ ታይም ስለ ዘለና ብዙሕ ነገራት ሰላም ዝኸውን ድሕጸብ ጽሩይ ኢንፎርሜሽን ዝወርደና፣ ነንሕድሕድና ከመይ ተሓባቢርና ብሰላም ኣብዚ ዓለም ናይ ልቓሕ ዓለም ከመይ ጌርና ከም ንነብር እዩ። ሕጂ እዚኣ ቀዳመይቲ ኢለ ናይ ጠንቂ በርጌድ ንሓመዱ፣ እዚኣ ካልኣይቲ ኢለ ከውፅአ። እዚኣ ናተይ ትዊስት ኣላታ። እቲ ሓንቲ መጀመርታ ዝፀሓፍክዋ እያ ነይራ። ዳሕራይ እዚ ኩነታት፣ ኣኽባራት፣ ገለመልታት ክስማዕ ከሎ ብዙሕ ነገር እዚ ዓለም ኩልና ብኤነርጂ ብሓደ ኢና። ኤነርጂ ኩሉ ሰብ ኤነርጂ ኣለዎ ኣብዚ ዓለም እዚ ስፒሪቹዋል፣ ንእሽተይ ስፒሪቹዋል ኣለዎ ማለት እዩ። ኦኬ? እዚ ገላልፃ እዚ ድሕን ንዓኹም ናይ እንታይኩም ኮይኑ ድሓን ስምዕዎ። ምንኳን ሓደ መዓልቲ ከምኡታት ዓይነት ክትሰምዑ ከለኹም፣ ነዚ ድሕን ሰሚዕኩሞ ከምኡ ብብዝሒ ክትሰምዑ ኢኹም። ኩሉ ግዜ ኣብ ናትካ ኣዌርነስ ምስ መፀ ዝያዳ ከዓኒ ከምኡ ትሰምዕ ማለት እዩ። ከምኡታት ዓይነት ኢንፎርሜሽን ትረክብ። ሕጂ ነዚኦም ናይ በርጌድ ንሓመዱ ዝገብርዎ ዘለዉ፣ ንፍትሒ ንክረኽቡ፣ ሰላም ንክረኽቡ፣ ዓዶም ከም ድሌቶም ኣትዮም ክወፁ፣ ስድራ ቤቶም ሪኦም ክመፁ ኢሎም ዘለዓዓልዎ ናዕቢ ኣሎ። ካልኦት ሰባት ከዓኒ እዚኣቶም ኣይጠቕሙን እዮም፣ እዚኣቶም ከምዚኦም፣ እዚኣቶም ኤርትራውያን ኣይኮኑን እንዳተባህለ ከዓኒ እዚ ካራክተር ኣሳሲኔሽን ኣነ ፅሒፈ ኣውፅኤ ቪድዮ ብካራክተር ኣሳሲኔሽን። ኣብዚ ናይ ፖለቲካ ዓለም ብዙሕ ከምኡታት ኣሎ። ንሕና ክንበልሓሉ ዘለና ማለት እዩ። ኦኬ፣ ደድለየካ ጥራሕ ኢኻ ክትወስድ እምበር ኩሉ ነገር ድሕን ወሲድካ ሓንጎል ከማ ናይ ብሬን። ኤኒወይ፣ ሓደ ኣነ ቫይለንት ደስ ኣነ ቫይለንት ኣየብልን እየ። ኦኬ፣ ግን ምናልባት ኣብዚ ከምኡ ክወፅእ ይኽእል ይኸውን። ምናልባት ግን ኣብዚ ዓለም ኩልና ሓቂ ኣለና፣ ኩሉ ሓቂ ኣለዎ። ኦኬ፣ እቲ ዝበለፀ ሰብ ኣብ ዝለዓለ ጎሊሁ፣ ንሕና ከዋኽብቲ ኢና። ኦኬ፣ ከም ከዋኽብቲ ብሰማይ፣ ንሕና ኣብ መሬት ከዋኽብቲ። ሕጂ ደሚቕና ንረአ ኣለና፣ ደሚቖም ዘይረኣዩ ኸ ኣለዉ። ኦኬ፣ ዋላ ደሚቖም ዘይተረኣዩ ዘይሰርሑ ማለት ኣይኮነን፣ ይሰርሑም፣ ግን ደሚቖም ኣይረኣዩም። ኣብቲ ህዝቢ ሰብ፣ ኣብቲ ናይ ሓንጎል ናይ ሰብ የለውን። ኦኬ፣ ሕጂ ኣብዚ ግዜ እዚ ኣብቲ ናይ ሓንጎል ሰብ መን ኣሎ? ንሓመዶ ኣሎ። በርጌድ ንሓመዶ። ኦኬ፣ ንሓመዶ ቴሌ በርጌድ ንሓመዶ ማለት እዩ። ኦኬ፣ ሕጂ እዚኦም ሰባት እዚኣቶም ኣብ ኩሉ ሓሳብ ናይ ሰብ ኣትዮም ኣለዉ። ኦኬ፣ ሓደ ሓደ ሰባት ኣለዉ ፌሞሳት ከዓኒ ኣብ ናይ ሓሳብ ናይ ሰብ ኩሉ ግዜ ዘለዉ፣ ኩሉ ግዜ ዘለዉ ሓንሳብ ምፅእ ኢሎም ዝኸዱ በብዓይነት ናይ ሕጂ ንኣብነት ንግስቲ ናይ ዓዲ እንግሊዝ ምሽ ኣብዚ ሕጂ ግዜ መይታ ኣላ፣ ዓሪፋ ኣላ። ኦኬ፣ ኣብ ናይ ብዙሕ ቦታታት ኩን ንግስቲ ስለ ዝነበረት ኣብ ብዙሕ ሰብ ሓንጎል ኣላ ነይራ ንብዙሕ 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 ዓመታት። ኦኬ፣ ስለዚ ንብዙሕ ዓመታት ስለ ዝነበረት ከም ዘመድካ ኮይና እያ ትስምዓካ። ሕጂ ኣብ ከምኡ ክበፅሑ ዝደልዩ ሰባት ከዓኒ ኣለዉ። ኣነ ጥራሕ ክፍለጥ ዝደሊ ኣሎ፣ ከም በዓል ዲክቴተር። ኦኬ፣ ኣነ ጥራሕ ክፍለጥ፣ ብጀካ ሽመይ ካልእ ሽም ናይ ደራፋይ ይኹን ናይ መሳላይ ይኹን ናይ ፅቡቅ ገባራይ ይኹን ድብሉ ኣሎ። እዚ ዓለም ኮምፒቲሽን ካልእ ኣሎ፣ ትርጉም ኣለዎ። ከመይ ኢሉ መፅዩ ናቱ እንታይ ይበሃል ኣለዎ። ነዚኣቶም ድሓጋግዞም ዝነበሩ ኸ ዩጅሊ ቀደም ኣብ ኣቕሽሽቲ እዮም ዝሕግዝዎም ነይሮም። ኦኬ፣ ዋላ ንጉስ ክንገስ ተደኣ ኮይኑ፣ ደቁ ክነግሱ ክመፁ ተደኣ ኮይኖም፣ እቲ ኩሉ ምስጢራት ዘመሓላልፉ እቲኦም ኣቕሽሽቲ እዮም ነይሮም። ብዝኾነ ሕጂ ናይዞም ዘለናዮም ግዜ ኣብ ኩሉ ሓሳብ ናይ ወዲ ሰብ፣ ናይ ኩሉ ሓሳብ ናይ ወዲ ሰብ ዘይኮነ ብኤነርጂ ኣብ ኩሉ፣ ግን ብስጋ ከዓኒ ምስ ኤርትራውያን፣ ኤርትራውያን ስለ ንፈልጦም ማለት እዩ። ኦኬ፣ ኣብ ካልእ ሃው ከየብለኩም ኣነ ጥራሕ ክብል ደልየ ዘለኹ ጥቕልል ኣቢለ ክነግረኩም፣ እዚ ናይዚኦም መንእሰያት ሓይሊ ዋላ ዝኾኑ ድበልኩም በልዎም ሓይሊ ኣብዚ ዓለም ሓቂ ኣለዎም፣ የንቀሳቕሱ ከዓ ኣለዉ። ኦኬ፣ የንቀሳቕሱ ኣለዉ። ኣብቲ መሬት ይንቀሳቐስ ኣሎ፣ ንፈልጥ ኢና። ማይ ከተውቅዕ ትኽእል፣ ማይ የውቅዑ ነይሮም ስድራ ቤትና። ብማይ ከተውቅዕ ትኽእል፣ ከተነቅጽ ትኽእል፣ ክትቅይር ትኽእል፣ ነጎዳ ክትፈጥር ትኽእል። ንሕና ከዓኒ ደይተፈለጠ ኣቶሚክ ቦምብ፣ ኤቭሪ ኩሉ ሰብ ኣቶሚክ ቦምብ እዩ ድሕን ደልዩ። ብዘረባ ንሰብ ከነሕርቕ ንኽእል፣ ብተግባርና ብዙሕ ነገር ተኣኪብና ከዓ ገለ ነገር ክንፈጥር ንኽእል፣ ከነውርድ ንኽእል፣ ከነጥፍእ ንኽእል፣ ከነውፅእ ንኽእል። እዚ ነዞም ዶክተር ኢኻ ንብሎም ኢለኩም እኮ፣ ነዚኦም ብርጌድ፣ I don't know why ዶክተር ዶክተር ይብሎም። I think ዶክተር እዮም። እዚኦም ብርጌድ ንሓመዱ እሳቶም፣ ኦኬ፣ ዝገብሩ ዘሎ ኩሉ ሰብ ክገብር ሓቂ ኣለዎ፣ ክገብር ክእለታት ኣለዎ። ግን እዞም ሰባት እዚኣቶም እዮም ተበጊሶም ዘለዉ። ናይ ሓደ ጀነሬሽን፣ ኣይ ሓደ ባርብሬት ዝገብሩ ዘለዉ፣ ሓያል ባርብሬት ዘለዎም፣ ብዙሕ ዝተመኮሩ፣ ኣብኡ ከለዉ ክረዳድኡ ዝኽእሉ። ምሽ ትረዳዳእ ኢኻ ከይተዛረብካ፣ ኣብኡ ከለኻ ብሓንጎልካ ትረአ ኢኻ። እዚኦም ኮኔክት ክገብሩ ጀሚሮም ኣለዉ። እዚ ኣብ ሓደ ቦታ ጥራሕ ዘይኮነ ኣብ ዓለም ከማነይ ናዕቢ ክግበር ይከኣል እዩ። ኦኬ፣ ብዝኾነ ግን ምናልባት እዚ ኣይገብርን፣ ምናልባት እከያት ሰባት ይቆፅዎ ይኾኑ። ኦኬ፣ ኣይንፈልጥን ኢና። ግን እዚኦም ተላዒሎም ኣሎ። ኣነ ከዓ ናተይ ዝመስለኒ፣ ንምንታይ ተወዓዊዑ፣ ንምንታይ ከምኡ ኢሉ ጎሊሁ፣ ዕምቆቱስ ንፈልጦ ዲና? በቲ ኣነ ዝመስለኒ ከምፅኦ እየ። ኦኬ፣ መንእሰይ ኤርትራ ካብ ኩሉ ዓለም፣ ኣብ ኩሉ ዓለም ደኣ ተበጊሱ ቃንዛ ኤርትራዊ ክቅንጥጥ ዓድም። ኦኬ፣ ኤኒወይ፣ ሽግር ናይ ኤርትራዊ ክቅንጥጥ እየ ዝብል ዘለኹ፣ ዓድም ክውንኑ። ዋት? ኦኬ፣ ዓዶም ክውነኑ ከመይ? ሓንሳብ ሓንሳብ ኣነስ ትግርኛ ዝፅሕፎሲ እንደገና ከንብቦ ከለኹ ባዕለይ ዝፅሓፍኮስ ዘይርድኣኒ። ቧ፣ ሕጅስ ፐርፌክት ክኾን ኣለ። ኤኒወይ፣ ግን ዝኾን ካልእ ነገር ኣሎ፣ ክደግማ እየ እዚኣ። መንእሰይ ኤርትራ ኣብ ኩሉ ዓለም ተበጊሱ ቃንዛ ኤርትራዊ ክቅንጥጥ ዓዶም ክውንኑ፣ ዓዶም ክውንኑ። ኦኬ፣ ስለዚ ሓርየት ትግርኛ ስለ መዓልታዊ ዘይጥቀመሉ ንእሽተይ ሓንሳብ ሓንሳብ ክስታይ ይገብረለይ፣ ምክንያቱ ክሓርለኒ ትግርኛ ማእታን ኩሉና ክንሰማማዕ። ብዝኾነ መንእሰያት ተበጊሶም ኣለዉ። ዓድና ባዕልና ክንውንን ኢና፣ ባዕልና ክንሓርስ፣ ባዕልና ክንሓፍስ፣ እታ ከፊኣታ ደላ ዓድና ባዕልና ከነፀብቃ፣ እቲ ህዝብና ከነጋላግሎ፣ እቲ ኣብ ኩሉ ኤርትራ፣ ኣብ ኩሉ ዓለም ኤርትራዊ ዝባሳጮ ደሎ ድሕነት ክረክብ ኢሎም እዚኦም ተበጊሶም ኣለዉ። ነዚኣ ኖ ዝብል መን እዩ? መን እዩ ነዚ ኖ ዝብል? እዞም ሰባት እዚኦም ክንነግስ ኣይበሉ ዋላ ገለ ይበሉ፣ እዚ እታ መሬት ከማን ትሕግዞም እያ። ኤኒወይ፣ መበገሲኦም እሱ ኣነ ዝመስለኒ ካብዚ ዘፅንዑ ዘለኹ፣ ነዚኦም ኖ ዝብሎም፣ ኖ ኖ ዝብሎም ከዓኒ ኣይመስለንን ዘሎ። ሶ ኩልና በርጌድ ንሓመዱ ኢና ማለት እዩ። ብዝኾነ ኦኬ፣ ሽሞም ንሓመዱ። ኦኬ፣ በርጌድ ንሓመዱ እዩ ሽሞም፣ ንሓመዱ ሓመድ። ኦኬ፣ መሬት መሬት፣ ዓለም ዓለም፣ ወርሒ ወርሒ ማርያም፣ እንደገና ወርሒ ደጊመ ብዚ ወርሒ ኣደ፣ ወርሒ ከዓ ኣደ እያ። እዚ ሽም ሒዝካ ፍልጠት ናይዚ እንተ ኣለካ ጠጠው ዘብለካ የለን። ምክንያቱ ንፈልጥ ኢና፣ ኣደይ ማርያም ክብል ነይሩኒ፣ ካልእ ካልእ ከእቱ ኣይደለኹን እምበር ብዙሕ ማርያም ኢለ ኣለኹ። ብዙሕ ብዙሕ ከእቱ መስእቲ ኩሉ ግን ገለገለ ሰባት ናብ ካልእ ስለ ዝወስዶ ኣነ ኣይብልን እየ ሕጂ። ብዝኾነ ነዚ ሽም እዚ መሬት፣ እዛ መሬት እዚኣ እያ። ኦኬ፣ እዛ መሬት እዚኣ ናይ መን እያ? ናይ ሓመድ እያ፣ ኪዳነ ምህረት እያ፣ ወርሒ እያ። ኦኬ፣ እዚ ኩሉ ሽም ሒዞም መን እዩ ኣብ ቅድሚኦም ክጸንሕ? መን እዩ እቲ ዝለዓለ ዘሎ? መን እዩ እቲ ዝለዓለ ዘሎ ኣብ ኤርትራ? መን እዩ እቲ ዝለዓለ ዘሎ ኣብ ዓለም? እዚኣ ሕጂ ንዓኻትኩም ሆምወርክ ስርሑላ። ኦኬ፣ ግን ክመፅአ ክንብሎ ክንረእዮ ንኽእል ንኸውን ኢና። ሕጂ እዚኣቶም ተላዒሎም ኣለዉ። ዋላ ሓንቲ ይደልዩን እዮም፣ ክነግሱ ይደልዩ፣ ገለ ይደልዩ። ጥራሕ ንሕና ካብ ቲክቶክ ርሒቕና፣ ካብ እህን ምህን ኣብ ዘይጠቅም ርሒቕና፣ ገለ ነገር ኣብ መሬት ክንፈጥር ኢሎም ተላዒሎም ኣለዉ። ዝኸፍሎም የለ ዋላ ገለ የለ። ከጭወዩ ግን እግዚኣብሔር ኣምላኽ ይሓሉ። ብዝኾነ እዚ መስል ናይ እዛ ሕጂ ዝተዛረብኳ። ኦኬ፣ ካብ ምስትውዓል ሓሊፎም ዝለዓለ፣ ካብ ምስትውዓል ሓሊፎም ዝለዓለ ትርድኢት ወኒኖም ኣለዉ። ወኒኖም ህይወቶም እንታይ ምዃና ኣላልዮም። ኦኬ፣ ሕጂ እዚኣ እንታይ ትብል ዘላ? ኮንሸስነስ ምሻ ኣሎ። ካብቲ ኮንሸስነስ ናብ ሳብ ኮንሸስ ኣትዮም። ኦኬ፣ ካብቲ ብትግርኛ መስለኒ ካብ ኮንሸስ ምልላይ ሲ ትርድኢት ገይሮም። ኦኬ፣ ምልላይ ጥራሕ ዘይኮነ እቲ ሲቹዌሽኖም፣ ንምንታይ ኣነ ኣብዚ ኣለኹ፣ ንምንታይ ህዝበይ ይዕዘብ ኣሎ፣ ይቀንዞ ኣሎ፣ መን እዩ ከምኡ ዝገብር ዘሎ፣ ከመይ ኢሎም እዚኦም ኮንሸስ ኮይኖም ሓሊፎም ሲ ኖ ገለ ክንገብር ኢና ኢሎም ኣብቲ ሳብኮንሸስ ኣትዮም ማቴሪያላይዝ ክገብሮ ተበጊሶም ኣለዉ። ኣብቲ ኣብ ግብሪ ገይሮሞ ርኢናዮ። ትሽዓተ ቦታታት ኣዕፅዮም፣ ትሽዓተ ኮምፕሊሽን እዩ፣ ሙሉእ ቁፅሪ እዩ ትሽዓተ። ካብኡ ኢለኩም እየ ቅድሚ ሕጂ እቲ ናይ ቁፅሪ ዝተዛረብክዎ ዝሰራሕክዎ ክትርእይዎ ትኽእሉ ኢኹም። ቁፅሪ ትሽዓተ ሙሉእ ቁፅሪ እዩ። ዳሕራይ 10 እዩ፣ 1፣ 11፣ 2፣ 3 እንደገና ረፒት ዝገብር ካብ 1 ስጋዕ 9 እቲ ሙሉእ ቁፅሪ እዩ። ኦኬ፣ ኣብ ትሽዓተ ቦታታት እዚ ነገር እዚ ኣይግበርን እዩ ኢሎም ጠጠው ኣቢሎሞ። ንምንታይ ኣይግበርን? ምክንያቱ ህዝቢ ይቕንዞ ኣሎ። ህዝቢ ኣብ ብዙሕ መከራታት ከሎስ ንስኻትኩም ክትፃወት ኣይነፍቅድን ኢና። ስለዚ ኣብዚ ናይ ፓወር እንታይ ይበሃል፣ ኮምፒቲሽን ከማን ፅቡቅ ኣየስምዕን እዩ። ነኖ እዚታት ቃንዛይ ድሕን ዘይተረዳእኩምለይሲ ኣብዚ ኣነ ዘለኽዎ ቦታ ሲ ከምዚ ክትገብሩ ኣይትኽእሉን ኢኹም ድብል ኣሎ። ኦኬ፣ ከምኡ ኮይኑ ንዓይ ይርዳእኒ። ፕሊስ ደቂ ነጋውስ ድሕን ኣይኮነን ኣብኡ ፅሓፉለይ። ንዓይ ግን ከምኡ እዩ ትርድኢት ናተይ ከምኡ እዩ። ኦኬ፣ እዚኣ ገሊፀያ ክኸውን ተስፋ ኣለኒ። ካብ ምስትውዓል ሓሊፎም እንታይ እዩ ዝኸውን ደሎ ኢሎም ሲ እቲ ኮንሽስነስ ናቶም ኮንሽስ ኣላልዮሞ ፅቡቅ ገይሩ ተረዲእዎም ሲ ይሰርሕሉ ኣለዉ ድብል ኣፊ። ኦኬ፣ መዓስ መዓልቲ ጀሚሮም? ዕለት 13 ጀሚሮም። 13 ከምቲ ኣነ ዘለኒ፣ ድሕን ጌጋ ኮይነ ንገሩኒ። ዕለት 13 8 222 ኣነ ነጊረኩም እየ። 222 66 ገሊፀዮ ነይረ እየ። እዚ ሸሞንተ ከዓ ገሊፀዮ ነይረ። ዝደጋገም ነገር እዩ፣ ዝደጋገም ነገር፣ ዝደጋገም ነገር፣ ዝመውት የለ ገለ ኢለ ቅድሚ ሕጂ ኣነ ገሊፀዮ ነይረ ናይ ቁፅሪ ሸሞንተ። ሎሚ ናይ ዕለት ናይ 13፣ 13 ከንብቦ እየ እሞ፣ 13 8 2022 ጀሚሩ። 13 ብርቱዕ ቁፅሪ እዩ ግን ይብሉ ዕጅልና፣ ይብሉ ዕጀልና ዘይኮነ ቁፅሪ። ኦኬ፣ ዕድለኛ፣ ዕድለኛ ጀይለ እዚ ዕድለኛ። ኦኬ፣ ግን ይብልዎ 13 ዕድለኛ ዘይኮነ ቁፅሪ፣ ቁፅሪ ሰይጣን ይብልዎ። መታን ሰብ ከይጥቀመሉ ደብል ይብልዎ፣ ደብል ይብልዎ፣ ሰይጣን ቁፅሪ ይብልዎ። ን13 ሸይጣን ቁፅሪ እዮም ዝብልዎ። ሸይጣን ብርቱዕ ምዃኑ ንፈልጥ ኢና። ካብቶም ስፒሪቹዋል፣ ካብቶም ስፒሪት እቲ ዝበርትዐ ሰይጣን ምዃኑ ንፈልጥ ኢና። ግን ይብልዎ 13 ሰይጣን ቁፅሪ እዮም ዝብልዎ። 13 እዮም ጀሚሮም። ንገዛእ ርእሱ እዚ ሓደ ነገር ነግረና። ካብዚኣ ንላዕሊ ኣነ ክዛረበላ ኣይደሊን እየ፣ ምክንያቱ ኣብ ካልእ ከይትኸይድ ማእታን። ግን 13 ፅቡቅ ቁፅሪ እዩ። ኦኬ፣ በዚ ዝጀመሩ ከዓኒ ኦልሬዲ ተዘሪኡ ገለ ነገር ይኸውን ኣሎ። እዚ ሓደ ፅፍእ ዝብል ነገር ኣይኮን፣ ኦልሬዲ ኢስ ዳን። ኦኬ፣ 13 እቲ ዝለዓለ ብርቱዕ ሰይጣን ቁፅሪ ስለ ዝኾነ፣ ዋላ ከማነይ እስራኤል ክምስረት ከሎ ብ18 ገለ፣ ኦኬ፣ 13 ሰባት እዮም መጀመርታ ነቲ ናቶም ፓርላማ መስሪቶሞ፣ ዓቢ ቁፅሪ ስለ ዝኾነ። ዋላ ኣብ ኢትዮጵያ ከማነይ 13 ኣውቃት እዩ ዝበሃል፣ ምሽ 12 ኣዋርሒ፣ 13 ኣዋርሒ ዝበሃል፣ 13 ዓቢ እንታይ እዩ ዝበሃል እዩ፣ ዓቢ ቁፅሪ እዩ። ሕጂ እዚ ከማኒ ነቲ ኮኔክት ክገብሩ ሰባት ኣብ ኩሉ ዓለም ኣብኡ ከለዉ ብዘይ ዘረባ፣ ብዘይ ዋዕላ፣ ብዘይ ኣኼባ፣ ብዘይ ባይቶ፣ ብዘይ ገለመለ ክጋጠሙ ዝኸኣሎም እዚ ከዓ ይሕግዝ እዩ። ኦኬ፣ ትሽዓተ ከዓ መሊእሎም ኣብቲ ትሽዓተ ቦታታት ኣድሚዖም። ኦኬ፣ ሙሉእ ቁፅሪ ክንዲ ምንታይ ሰይጣን እዩ እዚ እምበር። ሓሙሽተ ዓድታት ባላንስ ትገብር ኢኻ። ሰለስተ ነይሩ ተትኸውን ትራያንግል፣ ሓሙሽተ ባላንስ ትገብር፣ ነቲ ዝደለኻዮ ተብፅሖ ኢኻ፣ ግን ኮምፕሊት ኣይኮነን። ኦኬ፣ ትሽዓተ ኮምፕሊት ገይሮሞ። ኦኬ፣ ቁፅሪ እዚ እዚኣ እያ ናተይ ትርድኢት። ምናልባት ኖ ከምኡ ይኮነን ገለምታት። ኦኬ፣ ግን እዚ ዓለም ኢለኩም እየ ማቴማቲሻን። እዚ ድሕን ፈሊጥና እዚኦም ኣቕሽሽቲ ይሰርሑሉ እዮም እዚ ነይሮም ቀደም። እዚኦም ካቶሊክ ኣብ ጥልያን እሱ ኣይስርሖም 24 ሰዓት እንታይ ማይ እንታይ ይገብሩ። ኤኒወይ፣ ሕጂ እዚ ናዕቢ እዚ ተጀሚርዎ ኣብዚ እዚ ናይ ሰይጣናዊ ዝኾነ ቁፅሪ እንታይ ለውጢ ኣምፅኡ ኣብ ዓለም? እንታይ ለውጢ ኣምፅኡ ኣብ ኩነታት? እንታይ ለውጢ ኣምፅኡ? እዚ ብጣዕሚ ከቢድ እዩ። ዳትስ ዋይ ሓደ ነገር ክልዓል ከሎ ኣጥፍእ ኣጥፍእ ደብሎ ማእታን ገለ ነገር ከይብል። ምክንያቱ እቲ ቁፅሪ እቲ ፀሓይ ትወርድ ምሽ ፀሓይ ትወርድ ትበርህ ኢንፎርሜሽን ኣሎ። እቲ ኢንፎርሜሽን ድሕን ተጠቂምካሉ ዝኾነ ነገር ክትቅይር ትኽእል ኢኻ። ንሕና ምፈጣሪና ኮኔክትድ ስለ ዝኾንና። ብዝኾነ ግን 13 ቁፅሪ ዝተሓብአ ዝቀልዕ፣ ዝተሓብአ ዝቀልዕ እዩ ከዓ ይብልዎ። ዝተሓብአ ዝነበረ ዝቀልዕ ቁፅሪ እኔ 13 ተጀሚሩ ዝተሓብአ ነገራት ተቀሊዑ። ኦኬ፣ ኣይ ቲንክ ናይ ንሓመዱ ኣብ ኤርትራ ከማን ኣትዩ። ኤርትራ ኢንፎርሜሽን ክትእቱ ምሽ ከቢድ እዩ፣ ግን ይኣትሎ። ብዙሕ ነገራት ከዓኒ ክወፅእ እዩ። ኦኬ፣ ንኣብነት ኣብዚ ናይዚ ግዜ ምስ ተቃወምቲ ነቲ ኣካይዳ ሰብ ጠፍእ ስለ ዘሎ ከምኡ ኣይንደሊን ኢና ገለ ዝብል ዝነበሩ ኖ ምስኦም ኢና ዝብሉ ኣለዉ። ሕጂ እንታይ እዩ ድብል ኣብዚ እንታይ እዩ? ኦኬ፣ ሓቆም ክኾኑ ይኽእሉ እዮም። ኣነ ይፈልጥን እየ፣ ኣይትፍረድ ከይፍረደካ፣ ግን ተፈላለዩ ኣሎ ሰብ ሕጂ። ኦኬ፣ ሶ እዚ ግን 13 ቁፅሪ ዝተሓብአ ዝቐልዕ ምዃኑ ኣብዚ ሕጂ ፕሩፍ ገይሩልኩም ኣሎ። ብዙሓት ንሓመዱ ከይትም ተፈጢሮም። ኦኬ፣ ኩይትም ንሓመዱ ኩይትም ፈጢሮም። ኤኒወይ፣ ብዙሓት ንሓመዱ ከም ተፈጠሩ ፈሊጥና ኣለና። ደይነበሩ ንሓመዱ ኮይኖም ተፈጢሮም ኣለዉ። እዚኣቶም ሓደ ነገር ተፈጢሩ ኣሎ። ኦኬ፣ እቶም ተሓቢኦም ዝነበሩ ከዓኒ ነዚ ነገራት እዚ ከይኮን ከዓኒ ወፂኦም ኣለዉ፣ ወፂኦም ኣለዉ። ብፍላጥ ይኾኑ ብደይ ምፍላጥ ኣይኾኑ። ምክንያቱ እዚ ሕጂ ኣነ ዝዛረብ እዚ ናይ መሬት እዩ። ሕጂ እዚ ናይ መሬት ስለ ዝኾነ ኣስላማይ፣ ክስታናይ፣ ትግራዋይ፣ ኣምሓራይ፣ ኤርትራዊ፣ ቻይኒዝ፣ ፍራንስ ብሎ ኣይትብልን እያ። ኩሎም ንዓ ደቃ እዮም። ኣብቲ ክግብኦ ፍትሒ እያ ትርኢ መሬት። ኦኬ፣ ኣይትፈላልይን እያ። ምክንያቱ እሳቶም ንሓመዱ እዮም ኢሎም ዘለዉ። ኦኬ፣ ኣዳም ካብ ሓመድ ተሰሪሑ ናብ ሓመድ ሓመዱ። ኣተም ማለት ንሱ እዩ። ኣዳም ኣተም እሱ እዩ። ኦኬ፣ ቅድሚ ሕጂ ብዛዕባኡ ተዛሪበ ነይረ ኣነ ኣብ ዩቲዩብ። ሕጂ ነዚ ክትቃለሶ ኣይትኽእልን ኢኻ። እስኻ መሬት ናብ መሬት ትቅየር። መሬት ከዓኒ ምስ መሬት ተሰማሚዑ ኣሎ። ሕጂ መን ኢኻ ንስኻ እንታይ ክትቅይር? ዝተሓብአ ክቅላዕ እዩ። ከማን እቲ ናታቶም ኤነርጂ ማርያም ትሕግዞም እያ። ነቲ ኣንጻሮም ዝመስል ከማኒ ካብቲ ምሽ ንሕና ጠጠው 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 ኢልና ኣለና ኣብዚ ዓለም፣ ካብቲ ኣብ ቫይብሬሽን ንሰርሕ ኖክ ጌራ ተውፆ። መን መይቱ ኣሎ ሕጂ ኣብዚ ግዜ እዚ? ኣብኡ ከለኹ ንዓኹም ሆምወርክ ገዲፈልኩም። መን ይዛረብ ኣሎ? ብዙሕ ነገር ዘይፈለጥናዮ ከዓ ክወፅእ እዩ። እቶም ኣብ ሓደ መንገዲ ለውጢ ዝደልዩ ዝነበሩ ከማኒ ሕጂ ኖ፣ ብዙሓት ሕጂ ይብሉ ኣለዉ፣ ኖ፣ ንሕና ምስ ሰራዊትና ሓቆም፣ ምስ ሰራዊቶም ንሶም እዮም፣ ንሶም ኤርትራውያን እዮም ገለ። መሬት ግን ከምኡ ኣይትርእን እያ። ኩሎም ሓደ እዮም ደቃ። ኦኬ፣ ኣብቲ ደሎ ደቃ እዮም። ኦኬ፣ ናታ እዮም። ንሕና ኣብዚ ባዕልና ደምፃናዮ ምፍልላይ ኣሎ እምበረ ደቃ። ሕጂ ኣነ ድብል ዘለኹም እዚ ሽም እዚ ብስነ ስርዓት ድሕን ተታሒዙ ብዙሕ ነገር ክቅይር ይኽእል እዩ። ማርያም፣ መሬት፣ ወርሒ፣ ኩሉ እዚ መሬት፣ መሬት ማለት ናይ ካብ ደቂ መሬት፣ ደቂ መሬት ክብለኩም ከሎ ሕጂ ምሽ ካብ ካልእ ዝመፁ መላእኽቲ ዝተደረበዩ ምስ ደቂ ኣንስቲ፣ ደቂ መሬት፣ ደቂ ሰብ ዝተዋለዱ ኣለዉ። ኦኬ፣ ብኦም ኣይኮንኩን እዚኦም ኦርጋኒክ ዘይኮኑ፣ ኦርጋኒክ ብማህፀን ኣብዚ መሬት ዝመፁ ሓቂ ኣለዎም። ናይዛ መሬት፣ መሬት ትሕግዞም እያ። ሽማ ፀዊዖም ኣለዉ። ሓደ ነገር ዝሞተ ወይ ከዓ ዝደቀሰ ዝደንዘዘ ኣተሲኦም ኣለዉ። እዚ ይፈልጥዎ ድዮም? I don't know። ግን ገለ ነገር ሲ መፂኡ ኣሎ ነዚኦም ደባራበሮም። ሓደ ዓይነት ሲ ኣብቲ ረርእሶም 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 ኣብ ሙሉእ ዓለም ተሰኺዑሎም ኣሎ። እንታይ ክኸውን? ኤነርጂ ብብርሃን ዝመፅእ ብፈጣሪ። ኦኬ፣ እዚ ናተይ ትንታነ ናይዚ ምናልባት ትርጉም ኣይህበኩምን ንኸውን ምብዛሕ ንኩልኹም፣ ንገለገለ ኢኹም ከም ትርድኡ ኣነ እፈልጥ እየ። ብሕልፊ ነቶም ስፒሪቹዋል ወይ ከዓ ከምዚ ናተይ ዓይነት ቪድዮ ብብዝሒ ትርእዩ። ኦኬ፣ ኣነ ከምዚታት ክዛረብ ከማን ኣይደሊን እየ፣ ምክንያቱ ሰንሲቲቭ ስለ ዝኾነ። ግን ሓንሳብ ሓንሳብ ከም ገለ ይድርብያ እየ። እዚኣ ግን ክትወፅእ ናይ ብሓቂ ደልያ። እቲኣ ናምበር 1 ኢለ ሰሪሓ፣ እዚኣ ከዓሲ ኣነ በላሕቲ ኢኹም ደቂ ነጋውስ ኢለ ዝኣምን። ደቂ ነጋውስ በላሕቲ፣ እዚ ኖሌጅ እዚ ናታትኩም እዩ ነይሩ ኢለ ዝኣምን። ዳትስ ዋይ ሓንሳብ ሓንሳብ ደፊረ ደምፆ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ከዓ። ስለዚ ፈትወኩም እየ ዝደምፆ እምበር ሳብ ፊት ክቢ ከማነይ ምስጢር እዩ። ምስጢር፣ እቶም ምስጢራውያን ቤተሰብ ዝበሃሉ እሱ እዮም ዝሰርሕሉ። ኦኬ፣ ግን ኣነ ክዛረብ ሕጂ። ኦኬ፣ ቁፅሪ 9 ድማ ሙሉእ ቁፅሪ እዩ። ዝገበርካዮ ትፍፅሞ፣ ኦኬ፣ ወይ ከዓኒ ዝኸውን፣ ዝገበርካዮ ነገር ትፍፅሞ ወይ ከዓ ዝኸውን። ሕጂ ንኣብነት ቻካራ ካብ 1 ስጋዕ 9 ኣሎ፣ ስጋዕ 7፣ ሸውዓተ ቻካራ ማሻላ ላዕሊ ላዕሊ ክትከይድ ትኽእል ኢኻ። ድሕሪ ናብ 9 በፂሕካ ግን ኮምፕሊሽን ክሊር እዩ። ፃዕዳ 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 ሲትሩ፣ ከምዚ ማይ ምሽ ሲትሩ እዩ ትርኢ፣ ሓሊፍካ ትርኢ፣ ከምኡ ክሊር እዩ ዝኾነልካ ነገራት። ኦኬ፣ ግን ምጥንቃቅ የድሊ፣ ካልኦት ሰባት መፂኦም ከይብሉ። ኦኬ፣ ንትሽዓተ ሃገራት ጠጠው ተተው ኣይለ ኣቢሎም ጠጠው እዩ። ሕጂ እዚ ተተው ኢልናዮ። ኦኬ፣ ጠጠው ኣቢሎም እቲ ዝደለይዎ ኮይኑ፣ ኦኬ፣ ግዜ ሓጊዝዎም ፅሩይ ሓሳብ ከፈልፍሉ ክነቕሑ፣ ኦኬ፣ ፅሩይ ሓሳብ ኢለኩም እየ። ቁፅሪ 9 ፓወርፉል እዩ። ኦኬ፣ ፅሩይ ሓሳብ ስለ ድሓስቡ ዝነበሩ እምበረይ ነብስኻ ክትወቅዕ፣ ሰብ ክትወቅዕ፣ ኦኬ፣ ቀሊል ኣይኮነን። ግን እሳቶም ሓሳቦም ዝዓበየ፣ ኦኬ፣ ፅሩይ ሓንጎል ዝዓበየ ክረኽቡ ስለ ዝሓሰቡ እምበር ደይኮነ፣ ካካይ ተትኸውን እዮ፣ እዚ ከምዚ ክገብረኒ እንድዩ፣ እዚ ገለ ተኮይነ እንተተኣሰርኩ ኸ፣ እንተሰብ ተበልኩ ኸ ገለ መልታት ዝብል ጥርጣረታት። እዚ ግን ጥርጣረ የለ፣ ክሊር ክሊር። ኦኬ፣ ምክንያቱ ኢለኩም እየ ኩሉ ኢሉዥን እዩ ብዝኾነ። ስለዚ ብፅሩይ ሓሳብ ከይደሞ ክፈልጡ ክነቕሑ ይግባእ። ግዜ ኣኳርየስ እዩ። ሕጂ ግዜ ኣኳርየስ ስለ ዝኾነ፣ ኦኬ፣ ሰብ ብፍቕሪ ተዘይኮነ ብውግእ ብገለ መልታት ኣይደሊን እዩ። ሰብ ናፃ ሙሉእ ኮይኑ ክነብር እዩ ዝደሊ። ኦኬ፣ ተፋቂሩ ብሰላም ኢን ሃርመኒ ኣብ ዓለም ክነብር እዩ ዝደሊ። ኣነ ብዙሕ ግዜ ብግዜ ናይ ኣኳርያስ ተዛሪበ እየ ምሽ። ሕጂ ናይ ምእማን ገዲፍካ ናይ ምፍላጥ እዩ። ናይ ምፍላጥ ከዓ ንሓንጎልካ ድሕን ፅፉፍ ኮንካ ንፅቡቅ ተበጊስካ ኢስ ኦፐን ኦፐን፣ እዚ ከፍተልካ ፈጣሪ። ኦኬ፣ እዚ ናዕቢ ዓበይቲ ሰባት ከውፅእ ይኽእል እዩ ካብዚ ቫይብሬሽን፣ ካብዚ መንእሰይ ሓይሊ። ሕጂ ንኣብነት ቫይብሬሽን፣ ንሕና ቫይብሬት ኢና ንገብር። ኦኬ፣ ሕጂ ሓንቲ ካንድል ኣላ ምሽ፣ ሽምዓ ኣላ፣ በይና ድሕን ትበርህ ኣላ። ኦኬ፣ ግን ድኽምቲ ድሕን ኮይና ግን ንእሽተይ ጥራሕ ቀጥ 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 ትብል። እቶም መንእሰያት ከምዚ የዕርዮም ቫይብሬት ቀጥ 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 ዝብሉ በልዎም እቲኦም ካልኦት ሽምዓታት፣ ኦኬ፣ ንዓኣ የጥፍእዋ እዮም። ኦኬ፣ ከምኡ ኣብ ዓለም ተረኺቡ ኢለ ኣነ ይኣምን። ኦኬ፣ ምክንያቱ እቲ ናይ ቀንዲ ሰብ ቫይብሬት ክግበር ከሎ፣ ኦኬ፣ እታ መሬት ትሕግዞ እያ። ኦኬ፣ ምክንያቱ መሬታ ካብኣ ስለ ዝተፈጠረ። I don't know ድሕን ትርድኡኒ ኣለኹም ደቂ ነጋውስ። ኦኬ፣ መን፣ እዚ ሕጂ ኣብዚ ግዜ እዚ፣ ሕጂ ኣብዚ ግዜ እዚ እቲ ኤነርጂ ይፍጠር፣ እቲ ኤነርጂ ይፍጠር። ምስ ተፈጠረ ሽዑ ፎኪስ ነገር ድሕን ኣሎ ግን ኣቢልዎ ወቂዕዎ እዩ ዝኸይድ። ከምኡ እዩ ዝበሃል ዘሎ። ከምኡ እዩ ዝበሃል ዘሎ። ኦኬ፣ ኣነ ከዓኒ እዛ ነገር እዚኣ ምስ ሰማዕኩ፣ ናይ በርጌድ ንሓመዱ ኤነርጂ ድኸውን ኢለ። ብዝኾነ መንእሰይ ውዑይ ሓይሊ እዩ፣ ንዝደኸመ ሓይሊ ብቐሊሉ ከውፅእ ይኽእል። እዚ ክብለኩም ፀናሕኩ እዩ። ካብ ስልጣን፣ ካብ ዓይኒ ሰብ፣ ካብ ዓለም። ኦኬ፣ ሕጂ ንኣብነት ንግስቲ፣ ካብ ንግስነቱ ሕጂ 8 9 2022 ከዓኒ እናትና ንግስቲ ዓሪፋ ኣላ። ኦኬ፣ ዓባይ ሓይሊ እያ። ዓባይ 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 ሓይሊ ንብዙሓት ዓድታት፣ ኦኬ፣ ኣብ ትሕቲኣ ዝግዝኣ። እቲ ንግስነት ክጅመር ከሎ ከዓ እቲ ኮሎናይዜሽን ኣብ ዓለም ተፈጥረሉ ዓብይ ቼንጅ ኣሎ። ብጣዕሚ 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 ዓብይ። እዚ ኖሌጅ ድሕና ኣለካ ኣብ ገዛኻ ኮንካ ኣብ ካልእ ቦታ ክትቅይር ትኽእል ኢኻ። እዚ ኖሌጅ ግን ክህሉ ኣለዎ። ኣይፈልጥን ከመይ ገይሮም ኣክሰስ ገይሮማ እዚኦም በርጌድ ንሓመዱ ወይ ካልእ ኣነ ዘይፈልጦ ነገራት ከዓ ከምኡታት ኣሎ ዶ ዝግበር? ኣነ ፈልጥ እየ፣ ብዙሕ ጸሎተን ኢንቮክን ዝገብሩ ኣለዉ ካልኦት። ግን እዚኣ ናተይ፣ ኣነ ኤርትራ ስለ ዝኾንኩ ኩሉ ግዜ የብለኩም ብኤርትራ እየ ዝዛረብ። ኦኬ፣ ዓባይ ሓይሊ እያ። ዓቢ ማለት ኣብ ብዙሕ፣ ኦኬ፣ ዓቢ ማለት ሕጂ ኩሉ ክዛረብ ከለኹ ፕሊስ ስለ ዝገልጾ ኣስተውዕሉሉ ኢኹም። ምክንያቱ ድሕሪ እንታይ ይበሃል ኣሎ? ዓቢ ማለት ኣብ ብዙሓት፣ ኦኬ፣ ሰባት ሓሳብ ኣላ። ዓቢ ዝገብረካ ኣብ ብዙሓት ሓይሊ፣ ኣብ ብዙሓት ሓንጎል ሰብ ንስኻ ሓያል ኢኻ ኢልካ ድሕን ኣሚንካ እዩ እቲ ሰብ ጥራሕ። ኣነ ኩሉ ግዜ ድብለኩም እየ፣ ንሓደ ሰብ ዲክቴተር ትገብሮ ንስኻ፣ ንሓደ ሰብ ሓላፊ ትገብሮ ንስኻ። ምክንያቱ ንስኻ ቦታ፣ ንስኻ ክብል ከሎ ኣነ፣ ንስኹም፣ ንሕና ማለት እዩ። ኦኬ፣ ንሕና ድሕን ቦታ ዘይሃብናዮም የለውም። ኦኬ፣ ክቐፅላ እያ እዚኣ። ብዙሓት ንሳቶም ጥራሕ፣ ኦኬ፣ ሕጂ ብኩዊን ክንዛረብ፣ ኩዊን ከይዳ ኣላ። ኣብ ብዙሓት ሰባት ንብዙሕ ዓመታት ንግስነት ነይራ። ኣብ ብዙሕ፣ ኣብ ኩሉ ገዛውቲ፣ ኣብ ብዙሕ ቦታታት፣ ኣብ ብዙሕ ኣላ። ኦኬ፣ ዓመታዊ ሕጂ ንኣብነት ኣነ ኣብ ዓዲ እንግሊዝ ስለ ዝቕመጥ ዓመታዊ ሰብ ይሪኣ እዩ። ኣብ ልደት ናታ ስፒች ዝፅበ ኣሎ ኣብ ሙሉእ ዓለም፣ ኣብታ እሳ ትገዝአን። ኦኬ፣ ብዙሕ ነገራት ትገብረ፣ እሳ ዘይፈረመቶ ዋላ ሓንቲ ኣይከውንን እዩ። ኦኬ፣ ብዙሕ ነገር ኣለዋ። እሳ ቶፕ እያ፣ እታ ዝለዓለት ቫይብሬሽን እያ። ኦራይት፣ ሕጂ እቲ ፀኒሓ ኣላ ከዓ ንብዙሕ ግዜ። እዚ ኖክ ክግበር ብጣዕሚ ከቢድ እዩ ነቲ ሰብ፣ ምክንያቱ ኣብቲ ሰብ ሓዘንን ጓህን ገለ ይፈጥር እዩ። ኦኬ፣ እቲ ሕጂ እቲ ሞነኪ እቲ ቦታ ንእሽተይ ተንቀሳቒሱ ኣሎ። ኣብ ኤርትራ ከማን the same thing፣ ፆታ ኣይኮነን። ኦኬ፣ ምክንያቱ ናይ ግድን ዋው እቶም ሓለፍቲ ዘለዉ፣ ዋው እዚኦም መቆልዑ ጀሚሮም ሓይሊ ኣለዎም፣ ነዚ ኩሉ ሰብ ይስዕቦም ኣሎ፣ ጠፋእና፣ ንግስነትና ወይ ከዓ ንሓላፍነትና ክከይድ እዩ ኢልካ ኣብ ሕቶ ምልክት ድኣቱ እዩ። እዚ ዲፕ ኖሌጅ እዩ። ፕሊስ ብእንታይ ይበሃል ሕጂ ኻኒ ብሕማቅ ኣይትረኣይዎ። ምክንያቱ ኩሉ ሰብ ሓደ ነገር ዝገብር ብሰላም ክነብር፣ ልዕሊ ኩሉ ሰብ ኮይኑ ክነብር እዩ ድነብር። ሰብ ከምኡ እዩ፣ ሰብ ከምኡ እዩ። ድሕን ምስ ነብስኻ ደይሰራሕካ፣ ምስ ነብስኻ ምስ ሰርሕ፣ ጥቓ ፈጣሪኻ ምስ ትቐርብ ግን ትፈልጥ ኢኻ፣ ሒዝካዮ ድመጻኻ የለን፣ ሒዝካዮ ትኸይድ ነገር ስለ ዘየሎ ብርግኣት ተመሳሲልካ ተፋቂርካ ጽቡቕ ሽም ገዲፍካ ትኸይድ። ግን ገለ ገለ ሰባት ግን ከምኦም ኣይመስሎምን እዩ። ኣብ ርእሲኡ ኸ ኣሎ ክኸዱ ከለዉ ከዓኒ እንደገና ምምላስ ኣላ ነጊረኩም እየ። ኣብቲ ቦትኦም ክምለሱ ስለ ዝደልዩ ከዓ እቲ ቦትኦም ጽቡቕ ገይሮም ከምሕስዎ ይደልዩ። እዚኣ very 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 serious እያ ደቂ ነጋውስ። ኦኬ፣ ሓደ ኢምፓየር ንግስነት ተኺሉ ድሕን ከይዱ ክውለድ ከሎ ኣብቲ ናይ ለማናይ ወይ ከዓ ኣብቲ ናይ እንዳተዋጋኣይ ድኻ ገዛ ኣይውለድን። ኣብቲ ፓርላማ ሰት ገይርዎ ዝኸይድ እዩ ዝነብር። That's why they work hard። ንሕና ከዓኒ ኣበይና እንደገና ተመሊስና? እቶም ምስ ነብሶም ደይሰርሑ ገና ደይፀደቑ ዘለዎ ናይ ግድን ምምላስ ኣላ። ስለዚ ኣበይ ናይ ገዛ ኢኻ ክትኣቱ ትደሊ? ዶክተር ንሓመዱ ሳፖርት ክግበሩ ክኽእሉ ኣለዎም። Anyway፣ እዚኣ ወዲአ እያ እንዲ እንታይ እየ ኢለ፣ ብዙሓት ንሳቶም ጥራሕ ክኾኑ ዝደልዩ ኣለዉ። ንሳቶም ጥራሕ ክፍለጡ ዝደልዩ፣ ንሳቶም ጥራሕ ኣብቲ ፓወር ክኾኑ ዝደልዩ ኣለዉ። እዚ ግዜ፣ እዚ ግዜ ኣኳርዮስ ኣበይ ኣሎ ኸ? ሓሊፈ ድየ? እዚ ግዜ ግን ደቀየ ማዕረ እየ ድሪኦኩም፣ ማዕረ እየ ዝፈትወኩም እሞ ዋላ ሓንቲ ኣንሊሚት ኩሉ ድደለኹሞ ግበሩ። ካብ መሬት ማለት እዩ። መሬት እያ ከምኡ ትብለና፣ ድልየትኩም ግበሩ፣ ኣነ ዋላ ሓንቲ ሪስትሪክሽን ኣይገብረልኩም እየ ትብል። ገለ ገለ ሰባት ግን ኖ፣ ንዓና ጥራሕ እዩ ድብሉ። ምክንያቱ መብዛሕትኦም ካብዚ ኣይኮነን፣ ኦርጋኒክ ኣይኮነን። Anyway፣ ኦኬ፣ ንግስቲ ካብ ትሕቲኣ ብዙሓት ዓድታት ከም ዝድበልኩ ኣብ ትሕቲኣ ብዙሓት ዓድታት ኣለዉ። ንሳ ንዝዓለት እያ፣ እሳ ዝለዓለት እያ። ሕጂ ንግስቲ እሳ ዝለዓለት እያ፣ ዝለዓለት እያ። ኣነ ክዓቢ ማይ ጸልየን የውቅዓ ነይረን። ኦኬ፣ ነጎዳ መጽእ፣ ማይ መጽእ። ኦኬ፣ ብዙሕ ነገራት ትገብራ፣ ብዙሕ ነገራት ዝደልዮ ይኸውን ነይሩ ኣነ ክዓቢ ከለኹ። ኦኬ፣ ሕጂ እዚ ክእለታት ኣሎ። ሕጂ ብሕልፊ ግዜኡ ስለ ዝኾነ እዚ ክእለታት ኣሎ። እንታይ እዩ ዝኸውን ዘሎ ክንፈልጥ ክንክእል ኣለና ኣብ ዓለም። ኦኬ፣ ብዝለዓለ እያ ዝፈረመቶ። ኦኬ፣ ዝፈረመቶ ከይከውን ኣብ ኩሉ ዓለም ኣሎ። እንታይ እዩ ፅሑፍ እስከ ንግስቲ እዚኣ? ዓድታት ኣለዎ። ንሳ ዝለዓለት እያ ዝፈረመቶ ይኸውን፣ ዝፈረመቶ እዩ ዝኸውን፣ ኣብ ኩሉ ዓለም ኣሎ ኣሎ። ኦኬ፣ ሕጂ እዚኣ ንግስቲ፣ ኦኬ፣ ከመይ ጌራ መፅያ ገለ መለ? ምናልባት ሓደ መዓልቲ ድሕር ደሊኹም ፅሓፉለይ፣ ከመይ እዮም መማፃኢኦም ኤክስፕሎር ክንገብሮ ንኽእል ኢና። ንእሽተይ ኣነ ብዙሕ ተዛሪበልኩም ኣለኹ። ኣዝማድ ምዃኖም ምስ ናይ ስዑድያ ኣዝማድ ምስ ምዃኖም ኣብ ሙሉእ ዓለም ይዋላለዱ። እቶም ዓበይቲ ይዋላለዱ፣ እቲ ሓደ ካብቲ ሓደ ወልድ፣ እቲ ሓደ ካብቲ ሓደ ወልድ፣ ዋላ ብገለ ገይሮም ብገለ ይዋላለዱ እዮም። ሽዑ ፈልጢኦም ውላደይ፣ ዋላ ኣነ ብዚ ተለኹ ውላደይ ኣብቲ ሮያል ኣሎ። ከምኡ ይገብሩ እዮም። ኣብ ሙሉእ ዓለም ከምኡ ይገብሩ እዮም። ከምኡ ገይሮም እዮም ነዛ ዓለም ሒዞሞ ኣብ ኩሉ ኮርኔር ዘለዉ። ሕጂ እዚ ክንነቅሓሉ ክንክእል ኣለና። መን ምስ መን ኣሎ ክፍለጥ ክኽእል ኣለዎ። ኦኬ፣ እዚ ቨሪ ዲፕ እዩ። ኦኬ፣ ምክንያቱ ከምዚ ሕጂ ንሓመዱ ኣብ ኩሉ ዓለም ኣለዉ ምሽ? ንሓመዱ ግን ብሓደ ኣንደርስታንዲንግ፣ ኦኬ፣ ሰሚሮም ኣለዉ። እዚኦም ንሓመዱ ድሕን ትምህርትን ምንባብን ስርዓትን ዲስፕሊን ተቐሲሞም፣ ኦኬ፣ ብዙሕ ነገር ክገብሩ ይኽእሉ እዮም። እቶም ሮያላት ከዓኒ ኣብ ኩሉ ዓለም ኣለዎም መራኸቢ፣ ዲስፕሊን ኣለዎም፣ ክሮስ ከይገብሩ ኣለዎም ሕግታት። እቲ ሕግታት ብፍጹም ኣይጥሕስዎን እዮም። ኦኬ፣ ዳትስ ዋይ ንዓለም ስጋብ ሕጂ፣ ኦኬ፣ ዘካይዱ ኣብ ኩሉ ኮርኔር ዘለዉ ሳቶም ኣዝማድ እዮም። ሕጂ ብዝኾነ ሕጂ ንኣብነት ስዑዲ ኣስላማዊ እንዲዮም? ኖ፣ ንሕን ምስ በዓል ክዊን ኣዝማድ ናይ ክዊን ንዓኣ እዩ ዝበለፀ ሳፖርት ዝገብሮ። ኣይግድሾምን እዩ ናይቲ ድኻ ኣስላማይ፣ ናይቲ ሸዓብ ኣስላማይ። ኖ፣ እዚ ሰብ ኣይፈልጥን እዩ። ንሕና ኣብ ኣውሃም ኣለና፣ እሳቶም ብቁፅሪ እዮም ነዚ ዓለም ሒዞማ ዘለዉ። ብዝኾነ ኣበይ በፂሐ? ኦኬ፣ ንሓመዱ ግን ዝዓበየ ሽም ሓይሊ ኣተሲኦም ኣለዉ፣ ማለት ኣንቀሳቂሶም ኢንቮክ ገይሮም ኣለዉ። ረቂቕ ነገር እዩ እዚ፣ ክፈልጥዎ ኣለዎም። እዚ ዘተስእዎ ክፈልጥዎ ክኽእሉ፣ ብሸለል መለል ከማኒ ኣይመስለንን ክብሉ ዝኽእሉ። ምክንያቱ ሓደ ግዜ ድሕን ተደፋፊእካ ኣብቲ መዕለቢ እዩ ክተብፅሖ ኣለካ። ኣብቲ መዕለቢ እዩ ማለት ግን ስምረትን ፍልጠትን ኮኔክሽንን ፅቡቅ ጌርካ፣ እንታይ ይበሃል፣ ብፍቅሪ ምትእስሳር የድሊ። ኦኬ፣ ንሓመዱ ካብ ገዛ ንሓመዱ ትሰምዑ ክትክሉ ተስፋ ገብር። ንሓመዱ ካብ ገዛ፣ ማኪና፣ ሰበይቲ፣ ብልጭልጭ ወይ ከዓኒ ዝለዓለ ሰላምን ፍቅርን ናጽነትን ኢሉ ተበጊሱ ውሽጡ ምስ ዓረፈ ደጊኡ ከም ዝዓርፍ ፈሊጡ። ኦኬ፣ ንሓመዱ ካብ ብልጭልጭ ዓለም፣ ከምኡ ዝብል መዝሙር ንዝምር ነርና ንሕና ቆልዑ ኣለና ደቂ ነገር። ኣይትመልከቶ ብልጭልጭ ዓለም ከም ሰበይቲ ሎጥ ከይትብል ህልም ህልም ኣይትበሉ ተባሂልና ዳሕራይ። ብዝኾነ እዚኦም መንእሰያት ብልጭልጭ ኣይንደሊን ኢና። ይበልዑ፣ ሰትዩ፣ ኣለዉ፣ ሰርሑ፣ ማኪና፣ ሰበይቲ ገለ ክገብሩ ክእሉ እዮም፣ ዋላ ገዛ ገለ ክገብሩ። እዚ ግን ንዓታቶም ኬፍ ኣይሃቦምን። ሕጂ ንሕና ንደሊ እፎይታ፣ ስድራ ቤትና እፎይ ድሕን ዘይበሉ ንሕና እፎይ ክንብል ኣይኮነን ኢና ኢሉ። እዚኣ መሬት ምስኣቶም ዘይትኾነሉ ምክንያት የለን። ምክንያቱ መሬት እፎይታ እያ ትደሊ። ኩሉ ክትገብር ትኽእል ኢኻ፣ ግን ኢን ሃርሞኒ፣ ሓደ ከይጎዳእካ፣ እንስሳኣ፣ መሬታ፣ ሰባ ከይጎዳእካ። ኦኬ፣ ስለዚ 100 ካብ 100 ኣነ ኣሚነ ምስኣቶም ክትከውን እያ። ኦኬ፣ ካብ ቲክቶክ፣ ኢማጂን፣ ካብ ቲክቶክ ሕጂ ብዙሕ ዓለም ሽግር ናይ ወልፊ ናይ ኢንተርኔት፣ ወልፊ ናይ ቲክቶክ፣ ናይ ፌስቡክ፣ ናይ ገለመልታት ሒዝዎ ኣሎ። እዘን ሰባት እዚኣቶም ካብኡ ክንወፅእ ኢና ይብሉ ኣለዉ። እቲ ዝዓበየ ጊፍት እዩ ከማነይ ከም ሰብ መጠን ካብ ቲክቶክ ርሒቖም ግዜ ተረዲእዎም፣ ግዜ ማይ ፀሓይ ተብርሃሉ፣ ሓቂ በሪሁ ዝረኣየሉ ግዜ እዩ ኢሎም ተበጊሶም ኣለዉ። ኩሉ ነገር ሲ ክሊር ኮይኑሎም ኣሎ። ኩሉ ሪኦሞ፣ ኖ፣ ዋላ ሓንቲ ትርጉም የብሉን። ንሳቶም ደለዎ ኦኬ፣ ኦኬ፣ ፅቡቅ እኳ ክንደይ ናይ ከይንህሉ ኩሉና ግን ኦኬ ኣለና። ንሕና ግን ከምዚ ኢልካ ስጋዕ መዓስ እዩ? እንታይ ወስ ጎይን ኦን? ንሕና ሰብ ዲና ኣብዚ ዓለም መፂና ሲ እንታይ ኢና ንገብር ዘለና ኢሎም፣ እቲ ዝበለፀ ነቲ ኣብ ፀገም ዘሎ ኤርትራዊ ኣብ ደለዎ ሃሉ ከነድሕኖ ኢና ኢሎም ተበጊሶም ኣለዉ። ብጣዕሚ ፅቡቅ እዩ። ብጣዕሚ ፅቡቅ መስለኒ። ደቂ ነጋሱ ዝሃትኩም ከ እንታይ ይመስለኩም ሓሳብኩም? እንታይ ይመስለኩም ሓሳብኩም? ክነግሱ ደልዮም ዶ ትብሉ? ዋላ ኣብ ዓዛብ፣ ኣብ ሽግር፣ ኣብ ሕማቅ ኩነታት ዘሎ ኤርትራዊ ከውፅዎ? ንዓኹም ገዲፈልኩም ኣለኹ። ፕሊዝ ኣብኡ መልሲ ግደፉለይ። ኣብ ርእሲኡ ከዓኒ ትነግሩኒ ኣለኹም ሓደ ሓደ በርቂ ዝኾነ ኣርእስትታት ትግርኛ ትምልሰያ ኣለኹም። ደሃበ ስለ ዝወሃብ ከም ትወሃቡ ኣይብልን እየ። እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ነጋውስ። ኦኬ፣ ሓቂ ናብ ወዲ ሓቂ ዝኸውን ንፍትሕን ሰላምን ዝነግሰሉ። ኦኬ፣ ግን መን ምዃንካ ክትፈልጥ ኣለካ። ውሽጠይ፣ ኦኬ፣ ውሽጥኻ ክመልእ። ኦኬ፣ ሕጂ እንታይ ድብል ኣለኹ? ሓቂ ናብ ወዲ ሓቂ ዝምለሰሉ ግዜ በፂሕና ኣለና። ኦኬ፣ ኣብ ኤርትራ ጥራሕ ኣይኮነን እዚ፣ ኣብ ሙሉእ ዓለም። ኦኬ፣ ኣብ ሙሉእ ዓለም ሰብ ተገፊዑ ኣሎ። ኦኬ፣ ከም ናይ ኤርትራ ከምኡ ከዓ ብዙሓት ዓድታት ተገፊዖም ኣለዉ፣ ገፊዖሞም ኣለዉ። ኦኬ፣ ውሕዳት ሰባት ብስሱዓት ጥራሕ ስለ ዝኾኑ ጥራሕ ውሕዳት ሰባት ነቶም ብብዙሓት ሰባት ኣብ ሕማቕ ኩነታት ይኺድዎም ኣሎ። እየ ኩሉ ፈተነ እዩ። ኣነ ነጊረኩም እየ፣ ኩሉ ፈተነ እዩ። ክንፍተን ኣለና። ኣብኡ ከመይ ጌርና ኢና ንሓልፍ ንዓና ንክንፀድቕ እንድዩ። ግን እዚ ኣሎ ብሰላም ትኸዶን ብህኮት ትኸዶን ፅድቂ ኣሎ። እቲ ዝበዝሐ ሰብ ሕጂ ብሰላም ክኸይድ ስለ ዝደለየ እቲ ግዜኡ ኻ ግዜ ኣፈረ ስለ ግዜ ናይ ማይ ስለ ዝኾነ ኻ መፂኡልና ኣሎ። እኔ ነዚኣ ክብላ እየ። ሶ ሓቂ ወዲ ሓቂ ክብል ከለኹ ኩሉ ሰብ ሓቂ ኣለዎ ኣብ ዝኾነ። ኦኬ፣ ኣብ መሬቱ ኣብ ዓዱ ሓቂ ኣለዎ። ኦኬ፣ ግን ኣነ ሓቂ ወዲ ሓቂ ክብል ከለኹ ኣለዉ ንዓና ድዕንዝዙና። ኦኬ፣ ንዓና ደይኮነ መዘናግዒ ሂቦም ንዓና ዝፃወቱልና ኣለዉ። ኦኬ፣ እሳቶም እየ ኣነ ዝብል ዘለኹ። ኦኬ፣ እዚ ክንርዳእና ኣለዎ። ኦርጋኒክ ኖን ኦርጋኒክ እንታይ ክትፈልጡ ድሕን ደሊኹም ኢለኩም ኾ ናፍትያ ናይ ቀዳመይቲ ጀነሲስ 6:4 ኣንብቡ። ኦኬ፣ then you would understand እንታይ እየ ዝዛረብ ዘለኹ ኣነ እዚ። ኦኬ፣ ሓቂ ናብ ወዲ ሓቂ ዝብል ኮ እዚ ማለት እዩ። ኦኬ፣ ብሰላም ክነብሩ ግን መን ምዃኖም ክፈልጡ ኣለዎም ክብል ከለኻ ደቂ እዛ መሬት እዮም። እዛ መሬት እዚኣ ከምዚ ኣካይዳ ድሕን ከይዶም ክትሕግዞም እያ። ግን they have to have እቲ ኣንደርስታንዲንግ ክህልዎም ክኽእል ኣለዎ። እዚ ኩሉ ምስጢራት ቀደም ኣቕሽሽቲ እዮም ዝፈልጦም። እቶም ኣቕሽሽቲ እዮም ሽዑ ነቶም ነጋውስ ክኾኑ የዳልውዎም። ዘይደለይዎም ከዓ ዋላ ብቆልዑቶም ይቐትልዎም። እዚ ታሪክ እዩ ዝተሰነደ ብዙሕ ኣሎ። ኦኬ፣ ሶ እዚ ከዓኒ ኣቅልብሉ ደቂ ነጋውት ዝፈላልዮም ክመፅእ እዮም፣ ግን መሬት ክትሕግዞም እያ። ኦኬ፣ ሰብ ክትጥቀቁ ክትክእሉ ኣለኩም ደቂ ነጋውት። ጥራሕ ሰብ ክትጎድኡ የብልኩምን። ድሕን ኣብ ዓድኹም ብሰላም ክትነብሩ ትደልዩ ኮንኩም መን ይኽኽልክለኩም? ዋላ ሓደ። ሃውኤቨር ግን ንሰብ ክጉዳእ ክኽእል ኣሎ። ኣብ ርእሲኡ ከዓ እታ ሓንቲ ፅብቕቲ ዘላ ከዓ ኩሉ ክሊር ምሽ ኩሉ መፂኦም ኣብ ደገ ዛረብዎ ኣሎ። ኩሉ ምስጢር ውፃእ ማለት ኣይኮነን፣ ግን ዝኾነ ሓደ ኣብ መንገዲ ኣንፈትኩም ከስሕተኩም ክኾን ከሎ ኤርትራዊ ኩሉ ክፈልጦ ክኽእል ኣሎ። መን እዩ ኣንፈት መን ደስሕት ዘሎ? ምክንያቱ ሓቂ ኣለና ክንፈልጥ። ኣብ ርእሲኡ ከዓ ንዓኻትኩም ከዓኒ ትፈልጡ ትሕገዙ፣ ብኩሉ ሰብ ከዓ ይሕግዘኩም ማለት እዩ። ኦኬ፣ ንሓመዱ ውሽጦም ክዓግብ ኣለዎ። ደቂ ነጋውስ ምዃኖም ክፈልጡ ነገሩ ክፈልጡ። ኦኬ፣ ንገብሮ ዘለኻ ካብ ጎብ እዩ። ኦኬ፣ ዋላ ትን ተበልካ። ኦ ማይ ጋድ፣ እዚኣ ሲክስታ እያ። ኤኒወይ፣ ደቂ ነጋውስ ክፈልጡ ኣለዎም። ኦኬ፣ ንሓመዱ ውሽጦም ክፈልጡ ኣለዎ። ደቂ ነጋውስ ምዃኖም፣ ደቂ ዘመሬት ምዃኖም፣ ናይ መሬት ኢንቮክ ገይሮም ኣንቀሳቒሶም ኣለዉ። ሶ ዋላ ዝገበሩ ተገበሩ፣ ኦኬ፣ I think it's accepted። ብኣይ ኣክሰፕትድ እዩ። ዋላ ትንዕ እንተበሉ ኢለ፣ ግን እዚኣ ትንዕ ኖ። ኦኬ፣ ትንዕ ጌጋ። እዚኣ ትንዕ ተበልካ መሬት መሬትካ እዩ። ነቲ ኣፀሓሕፋ ይመስለኒ ስሙ ዝኽኸውን። ዋላ ትንዕ ተበልካ መሬት መሬትካ፣ መሬት ሰላም ደልያ ኣላ ደቃ ክትዕንግል። ኦኬ፣ ሕጂ እቲ መሬት ባዕላ ከማኒ ሰላም ደልያ ኣላ። ሶ ክትሕግዘካ እያ፣ ግን ብፅፈት ክኸውን ኣሎ። ብፅፈት ክኸውን ኣሎ። ሰልፊሽ እዚ ኣነነት ደይብሉ ክኸውን ኣሎ። ካብ ሃይማኖት፣ ዓሌት፣ ወፃኢ መሬት ኩሉ ስለ ዝኾነ። ኦኬ፣ እዚ እቲ ዳሕራይ ድመፀ እንድዩ፣ እቲ ዓሌት፣ ኣውራጃ፣ ሃይማኖት ገለ እቲ ሰብ ዝሰርሖ ማእታን ክነብር፣ ገለገሊኦም ከዓ ክጥቀሙሉ፣ ነቲ ድኽም ዝበለ ናቱ ፍልጠት ድኽም ዝበለ ማእታን ባርያ ንኽግበር ገለ መለ ዝመፀ እዩ። ኩሉ ከዓ ከምኡ እዩ። ድሕን ኣነ ድኽም ዝበለ ኣነ እንድዒ፣ ግን ብብዝሒ ሰብ ድኽም ዝበለ ሰብ ድሕን ኣሎ። ኣብታ ዋላ እንስሳ ከምኡ ይግበር እዩ። ካብ ምንታይ ድመፃኒ ኣይፈልጥን፣ ግን ከምኡ ዝኸውን ኣሎ። ፍርሒ ኢለ እየ ኣነ ዝኣምን። ስለዚ ናትካ መሬት ስለ ዝኾነ ከምቲ ድሌትካ ጌርካ ክትነብር ግን ከይፈላለኻ ድሕን ሃይማኖት፣ እዚ ናይ ወዲ እዚ ሃይማኖት፣ እዚ ናይ እዚ ዓሌት፣ እዚ ናይ እዚ ኣስላማይ፣ እዚ ናይ እዚ ክርስትያናይ፣ እዚ ሃይማኖት የብሉን፣ ከምዚ ኣነ ስፒሪቹዋል ገለ ድሕን መፅዩ ትፈላለ ስለ ዘለኻ እታ መሬት ኣይክትሕግዘካን እያ። እቲ ኢንቮክ ጌርካዮ ዘለኻ ክቐየመልካ እዩ። This is serious። እዚ ስፒሪቹዋል ኣገላልፃ እየ ድገልፆ ዘለኹ። እዚኣ ድሕን ደይ ማእማትኩም እቲኣ ነምበር 1 ኣላትኩም። ኦኬ፣ ኩሉ ኤርትራዊ በርጌድ ንሓመዱ እዩ። ፎር ሹር ኩሉ ኤርትራዊ ደይኮነሲ ኩሉ ዓለም እዩ በርጌድ ንሓመዱ። ኩሉ ዓለም ወዲዛ መሬት፣ ኦኬ፣ ብምህፀን ዝመፀ ኣብዚ ምሽ ካብ ላዕሊ ዝመፁ ዘይኮኑ ከም መላእኽቲ ተባሂሎም ብማህፀን ናብዛ ዓለም ዝተወለደ፣ ኦኬ፣ ኩሉ በርጌድ ንሓመዱ እዩ። ኣብዛ መሬት ብሰላም ብዘይ ህውከት ብዘይ ምፍልላይ ክነብር ዝደለየ ሰብ ኣነ ከምዚ ኢለ ዝመስለኒ። ኦኬ፣ እዚ ከምዚ ብዙሕ ክስራሓሉ ፀኒሑ ኣሎ። ካብ 2012 ገለ ብዙሕ ክስራሓሉ ሽዑ ስለ ዝኾነ እቲ ሽፍት ሕጂ ኣቲና ኣለና ኣብቲ ናይ ክስታይ ካብቲ ናይ እምነት ወፂና ኣብ ናይ ምፍላጥ ስለ ኣቲና ዘለና እዚ እዩ ከዓ ሰብ ይነቅሕ ኣሎ። ኣነ ንምንታይ ንኣሕዋተይ ድበኣስ ደባኣስ የብለይ፣ መሬተይ ሓሪሰ ክበልዕ እዚኣ እዮም ድብሉ ዘለዉ ኮይኑ ዝስማዓኒ ኣነ ንዓይ። ግን እዚ ድሕን ደይኮነ እዚ ድበልክዎ ኣብ ልብና ይሕድሮ፣ ኣብ ርእሲኡ ከዓ መሬት ክትሕግዘና ድሕን ኮይና ደቂ ነጋውስ፣ ኦኬ፣ ምፍልላይ ክርሕቅ ኣለዎ። ምክንያቱ መሬት ኣደይ ማርያም ወርሒ ኣይትፈላልን እያ። ንዓኣ ኩልና ደቃ ስለ ዝኾንና እዚ ክብል ኢለ እየ። ደቂ ነጋውስ እፈትወኩም እየ፣ እፈትወኩም እየ፣ እፈትወኩም እየ። ርሑስ ኣውደ ዓመት። ኣዜ ቢዕብዮ። ቻው።